ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገደስቲ ኣፕዴትስ ናይ ኢንተርናሽናል ዜናታት ክንበኩም ክንፍትን ኢና። ልዑል ኣገዳስነት ዘለዎም ስለ ዝኾነ ናይ ግድን ክንፈልጦ ኣለና። ቭላድሚር ፑቲን ኣብ ዝሓለፈ ወይ ራሽያ ብድሮናት ናይ ዩክሬን ገጅፍ መጥቃዕቲ ክሳብ 41 ነፈርቲ ናቱ ከም ዝተቓጸለሉን ግብረ መልሲ ከም ምዃኑ ምስ ፑቲን ኣብ ዝተራኸበ ናይ ቴሌፎን ርክብ እውን ምስ ዶናልድ ትራምፕ ኣብ ዝተራኸበሉ ሓቢርዎ ከም ዝነበረ፣ ድሮ እቲ ግብረ መልሲ ናቱ ወይ እውን ሕነ ምፍዳይ ናቱ ጀሚሩ ከም ዘሎ እዩ ዝንገር ዘሎ። ዌል፣ እዚ ኩነታት እዚ ሕነ ምፍዳይ ጥራይ ኢልካ ክሕለፍ ዝኽእል ኣይኮነን። እቲ ኲናት መልክዓቱ እናቐየረ እናኸበደ እዩ ዝኸይድ ዘሎ። እቲ ዘገርም ድማ ንኹሉ ዓለም ዝትንክፍ እዩ እዚ ኲናት እዚ። ከም ወትሩ ንርእዮ፣ ብፍላይ ከም ኤርትራውያን እቲ ኣብ ዞባና ዝካየድ ዘሎ ምንቅስቓሳት ብቐጥታ ተዘዋዋሪ ምሳና ርክብ ስለ ዘሎ፣ let's dive in። ኣብዚ ኣብ እንታይ ጽንሑ ሓንሳብ። Let's go. For retaliation, for days, Ukraine was pummeled in an overnight Russian attack. Kyiv reports Moscow launched one of its largest drone and missile strikes, killing at least four people and injuring nearly two dozen in the Ukrainian capital. President Volodymyr Zelensky said that Russia used more than 400 drones and 40 missiles in the barrage, adding, quote, "Almost all of Ukraine was in the crosshairs." Meantime, Russian officials say that a Ukrainian drone attack hit an industrial site in the country's south. Russia has carried out one of its largest aerial attacks of the war, launching hundreds of drones and missiles across Ukraine overnight. In fact, Ukrainian authorities say at least four people have died, dozens So እንታይ ዝበሃል ዘሎ? ራሽያ መጠነ ሰፊሕ መጥቃዕቲ ከም ዘካየደት ናብ ዩክሬን እዩ ዝንገር ዘሎ። እቲ ዝተገበረ መጥቃዕቲ ክሳብ 400 ድሮናት። እዚ ዓይነት ዓውደ ኲናት እንታይ ከም ዝመስል ንምፍላጥ ዝኣክል እዩ። 400 ድሮናት ከምኡ ድማ 40 ዝኾን ሚሳይላት ከም ዝተኮሰት እዩ። ስለዚ ሬከርድ ካብ መዓልቲ ናብ መዓልቲ እዩ ዝስገር ዘሎ። እዚ እንታይ ማለት እዩ? 400 ድሮን ኣብ ሓደ ግዜ፣ ከምኡ ድማ 40 ሚሳይል፣ እዚ ሰፊሕ ዝኾነ መጥቃዕቲ እዩ። ኢማጅን እቲ ዋላ እቲ ዘለካ ኤር ዲፈንስ ሲስተም ብሓደ ግዜ 400 ድሮናት ክመፀካ ከሎ፣ ክመፆ ከሎ ንክንደይ እዩ ከውድቕ ዝኽእል፣ ዋላ ከውድቕ ዝኽእል ተኮይኑ? ኣሜሪካ፣ ዩክሬን ዘለዋ ኤር ዲፈንስ ሲስተም እቲ ዝበለፀ ናይ ኣሜሪካ እቲ ፔትሪዮትስ ዝበሃል እዩ። ፔትሪዮትስ ድማ ሓንቲ ፀረ ሚሳይል ናቱ ጥራይ ልዕሊ ሚልዮን ዶላር ይዋግኣ። ስለዚ እተን ድሮናት ዝስርሓ ዘለዋ ናይ ሻሂድ ምስ ናይ ራሽያ ቴክኖሎጂ ተገዳጢመን ዝመፃ ዘለዋ እየን። ምናልባት ኣብዚ ብግልፂ ክንሪኦ ነቲ ኩነታት እንታይ ከም ዝመስል ኣብዚ ራእዩ። After the spiderweb drone attack by Ukraine on the Tu-95 bomber, Russia responded with cruise missile strikes launched from none other than this very platform, the same Tu-95. We'll also take a look at Russia responds with the Kinzhal missile fired from a MiG-31 Foxhound. And not to forget Russia's Oreshnik ballistic missile, also called a hazelnut, all in the video ahead. Moscow launches So ከምዚ ንሪኦ ዘለና ኣብ ዝሓለፈ ብዝተኻየደ በዘን ከምዚአን ዓይነት ድሮናት ናይ 400 ናይ 500 ድሮናት ገይሮም ነዚ ናይ ሚልዮናት ነፈርቲ ድሕሪ ምቅፃሎም ፑቲን እንታይ ዓይነት ግብረ መልሲ ክህብ ይኽእል ኸውን ዝብል ዘረባ ንነዊሕ እዋን እዩ ከዛርብ ፀኒሑ። ከም ግብረ መልሲ ኦፍ ኮርስ ካብቲ ቅድሚ ሕጂ ዝገበሮ ኣዝዩ ፍልይ ዝበለ መጥቃዕቲ ክገብር ኣይክእልን እዩ። ምክንያቱ ድሮ ኣብ ኲናት ልዕሊ 3 ዓመት ገይሩ ስለ ዘሎ ሓድሽ ታክቲክ ክጥቀም ኣይረኣናን። ናይ ቀደም ታክቲክ እዩ፣ ግን ብዝሒ ቮሉም ኤንድ ደንሲቲ ፃዕቅን ቁፅርን ብምውሳኽ ዝግበር ማለት እዩ። እተን ኣብ ቅድሚት ዘለዋ ትሪእወን ዘለኹም እተን ድሮናት እየን፣ እተን ሻሂድ ድሮን ዝበሃላ እየን። ከምኡ ድማ ምስ ሚሳይላት ነቲ ዓበይቲ ዓበይቲ ዕላማታት ንምህራም ዝጥቀመሉ ዘሎ ማለት እዩ። እዚ ሕጂ ክንሪኦ ከለና፣ እዚ ነገራት እዚ ንኤርትራውያን ዓቢ ትምህርቲ እዩ ክትፈልጡ ዘለኩም። ስለምንታይ ከምኡ ኮይኑ ኣሎ? ዩክሬንን ራሽያን ካብ ዝዋግኣ ነዊሕ ገይሮም ኣለዉ። ነዚ እናተዓዘበ ከምዚ ገይረ ከጥፍኣ እየ ንኤርትራ ዝብል ሓይሊ ግን ኣብ ጎረቤትና ከም ዘሎ ዘይምዝንጋዕ። ስለዚ I'm pretty sure ነዚ ነገራት እዚ ኤርትራ ሲሪየስ ክርእይዎ ከም ዝኽእሉን ክመሃሩሉ ከም ዝኽእሉን እንታይ ክግበር ከም ዝኽእልን እንታይ ዓይነት ታክቲክ ናይ ኲናት ከም ዘሎ ኢና ንርኢ ዘለና። ምናልባት ንሕና ደገ ኣለና፣ እዚ ነገራት እዚ ንዓና ምናልባት ከም ሓበሬታ ንኽንፈልጦ ክሕግዘና ይኽእል እዩ። ግን እቲ ዝግበር ዓውደ ኲናት እንታይ ከም ዝመስል፣ እቲ ንምዕሪት ከተዓራሪ ዝኽእል ናይ ቴክኖሎጂን ናይ ድሮናትን ኲናት ድማ ክሳዕ ክንደይ ኣገዳስነት ከም ዘለዎ፣ ኦፍ ኮርስ ነቲ ኣብ ባይታ ዘሎ ጸብለልትነት ናይ ራሽያ ሕጂ እውን እንተኾነ ዩክሬን በዘን ድሮናት ገይራ ትዕብልሎ ኣላ ወይ እውን ትቕይሮ ኣላ ክንብል ኣይንኽእል ኢና። እንታይ እዩ ግን እቲ ኣብ ባይታ ዶሚኒየንት ፎርስ ኩሉ ግዜ ሓያል ኮይኑ ናይ ምቕፃል ኣሎ። ካልኣይ ናይ ዩክሬንን ራሻን ሓደ ኩናት ብብዙሓት ክኢላታት እውን ክዝረብ ዝሰማዕናዮ እንተሎ ኣብ ዓውደ ኩናት ብዝሒ ሰብ ኣገዳስነት ከም ዘለዎ ኣብዚ ናይ እዚ ኩናት እዚ ሓደ መብርሂ ዝኾነ እዩ። ዩክሬን ዝረቐቐ ሚሳይላት፣ ዝረቐቐ ሎጂስቲክስ ናይ ኣሜሪካ ይኹን ናይ ኤውሮጳ ከምኡ ድማ ዘይተኣደነ ገንዘብ እዩ ዝወሃቦም ዘሎ። ግን እቲ ናይ ራሻ ልዕሊ ኩሉ ብዝሒ ሰብ ዘይኮነ ራሻ ኢንዳስትሪያል ካፓሲቲ ናይ ራሻ ካብ ውሽጣ እቲ ተፍርዮ ዘላ ኣፅዋራትን ሚሳይላትን ብዝሒ ምስቲ ካልኦት ዝሕግዝዎ ዘሎ ንዩክሬን ክዕብልሎ ስለ ዝኸኣለ ኣብቲ ዓውደ ኩናት ፀብለልትነት ናቶም ወይ እውን ኣትሊስት ዝለዓለ ኢድ ባላንስ ናይቲ ውግእ ኣብኦም ተራእዩ ኣሎ። ብግምጣሉ ክትሪኦ ከለካ ድማ ራሽያ ዓቢ ሃገርን ብዝሒ ሰብ ዘለዎን ዓቢ ጸጋታት ዘለዎም ክነሱ፣ ዩክሬን ክሳብ ሕጂ ኣብቲ ዓውደ ኩናት ንራሽያ ክሕዝዎም ዝኸኣሉ ድማ እንታይ ዝበሃል ኣብ ቴክኖሎጂ ስለ ዝቐልጠፉ እምበር ሚሳይላት ይኹን ሰራዊት ይኹን ካልእ ዓይነት ሓፂን ይኹን ናይ ራሽያ ይበዝሕ። ብቁፅሪ ብሓደ ብሓደ ክትሪኦ ከለካ እቲ ዩክሬን ነዚ ኩነታት እዚ ናይ ራሽያ ሰራዊት ገስጊሱ ንቅድሚት ንኸይከይድ ዓፅይዎ ዘሎ እንታይ እንተኢልና ኣመና ኣመና ረቂቕ ቴክኖሎጂ ዝዓጠቐ ሰራዊት ናይ ዩክሬን ስለ ዘሎ። ስለዚ እንታይ እዩ ዝገብር ዘሎ እሱ? ሓደ ንሃገሩ ስለ ዝቃለስ ዘሎ ዩክሬን ኣድቫንቴጅ ኣለዎ። ምክንያቱ ዓዶም እዩ፣ ይፈልጥዎ እዮም። ሃገሮም ስለ ዝኾነ ይፈልጥዎ እዮም። ንህዝቦም እዮም ዝቃለሱ ዘለዉ ዝብል እምነት እዩ ዘለዎ። ዋላ እኳ መጋበርያ ዩክሬን ናይ መጋበርያ ናይ ኣሜሪካ ናይ ምዕራባዊ ዓለምን ኮይና እንተላ ኣብ መወዳእታ ግን ኣብ ዓዶም ስለ ዝዋግኡ ዘለዉ ንዓደየ ዝዋጋ ዘለኹ ዝብል መንፈስ ክህሉ ከም ዝኽእል ርዱእ ጌርና ኢና ንወስዶ። ኣብ ልዕሊኡ ድማ እቲ ረቂቕ ዝኾነ ናይ ቴክኖሎጂ ሓገዝ ነቲ ናይ ራሽያ ብዝሒ ቁፅሪ ዘለዎ ሰራዊትን ሓፂንን ባላንስ ንከትሕዞ ክኢሉ ኣሎ እምበር ነዊሕ እዋን ከምዚ እቲ ቦታ ነዚ ቦታ እዚ ካብ ዝቆፃፀርዎ ከባቢ 3 ዓመት እዩ ኮይኑ ዘሎ። ልዕሊ 3 ዓመት እውን ኮይኑ፣ 2 ዓመት ብውሕዱ ሲ ነዚ 20% ናይ ዩክሬን ካብ ዝሕዙ ራሽያ ነዊሕ ገይሮም ኣለዉ። ስለምንታይ እዮም እዚ ኩሉ ፀብለልትነቶም ንቕድሚት ክግስግሱ ዘይክእሉ እንድሕር ኢልካ ድማ እዛ ንብላ ዝፀናሕና ኢና። ዩክሬን ሰራዊቱ ተዳኺሙ እዩ፣ ህዝቡ ተዳኺሙ እዩ ንብል ኣለና፣ ግን ረቂቕ ቴክኖሎጂ ስለ ዘለዎም ነቲ ናይ ራሽያ ሰራዊት ንክንቀሳቐስ ዕድል ኣይሃብዎን። ስለዚ ኣገይን እቲ ዓውደ ኩናት ስታልሜት ወይ ከዓ ኣብ ሓደ ቦታ ጠጠው ዝበለ ኮይኑ ከም ዘሎን ራሽያ ድማ ነዚ ጠጠው ኢልዎ ዘሎ ንክሰብር ለይትን መዓልትን ይፍትን ከም ዘሎ ሕጂ እውን እንተኾነ በቲ ሰሜን ናቶም ወገን ማለት እዩ ብዙሕ ሰራዊት ይእከብ ከም ዘሎን ሓድሽ መጥቃዕቲ ተወሳኺ ክፍፀም ከም ዝኽእልን እዮም ዝንገር ዘሎ። ናይ ዩክሬን ኩናት ግን ሞር ናብ ራሽያ ኣብ ውሽጢ ዓዶም መፂኻ ክትሃርሞም ኣለካ እዩ ኮይኑ ዘሎ። ስለዚ ንቐፅል። Injured after waves of strikes targeted major cities, including the capital, Kiev. Russia's defense ministry has said the attack was a response to quote-unquote terrorist actions by Ukraine. Kiev came under intense fire as explosions and gunfire echoed through the night. Air defense systems engaged incoming missiles and drones for several hours, attempting to prevent further damage across the capital. Officials said 406 of 452 airborne threats were intercepted, while the Ukrainian Air Force stated that Russia launched 407 drones, nearly 40 cruise missiles, and six ballistic missiles from multiple directions between midnight and dawn. The attacks hit at least So ከም ንሪኦ ዘለና ዩክሬን ኦፍ ኮርስ ኩሉ ዓይነት ዘለዋ ኤር ዲፈንስ ሲስተም ትጥቀም ከም ዘላን ብዙሕ ካብዚ ድሮናት ከተውድቕን ክትኣልን ያ ካብቲ ክገብሮ ዝኽእል ሓደጋ ከተድሕን ትፍትን ኣላ። It's just እቲ ቮሊዩም እቲ ብዝሒ ሓደ ካብቲ ነቲ ኤር ዲፈንስ ሲስተም ዓቕሉ ንኸተፅብቦ ዝግበር ታክቲክ እዩ። እዚ ድማ ኣመና ብዝሒ ዘለዎ ሚሳይላትን ድሮናት እንተተኩስካ እቲ ኤር ዲፈንስ ሲስተም ዋላ እውን ትዝክርዎ እንተኮይንኩም ኢራን ናብ ኣሜሪካ ናብ እስራኤል ክትኩስ ከላ ብብዝሒ ስለ ዝሰደደት ዋላ እኳ ንእስራኤል መብዛሕት ናይ ኣሜሪካ ነፈርቲ ተንስየን ኣብ ሰማይ ብምህራም ይሕግዝዋ እንተነበሩ ከምኡውን ኣብቲ ቀዳማይ ክፋል በዓል ግብፂ በዓል ስዑድያ እውን ካልኦት እውን ናተን ነፈርቲ ተጠቂመን ኣብ ሰማይ ከሎ ነቲ ዝመፅእ ዝነበረ መጥቃዕቲ ኣብ ምእላይ ብፍላይ እተን ድሮናት ቀስ ኢለን ዝኸዳ ስለ ዝኾና ንዓታተን ኣብ ምህራም ብዙሕ ሓገዝ ከም ዝገበሩ ብግምጣሉ ንዩክሬን ከምኡ ክሕግዛ ዝኽእል ስለ ዘየለ እቲ ዝበዝሐ ክፋል ናይቲ ድሮናት ኣብ ዕላማታቱ እዩ ዝሃርም። ሕጂ እቲ ዩክሬን ትጥቀመሉ ዘላ መብዛሕትኡ ግዜ ራሽያ ክሃርምዎ ዝፍትኑ ዘለዉ እቲ ናይ ኣፅዋር መፍረይ ናይ ዩክሬን ካልእ ክሪቲካል ናይ ሎጂስቲክስ ነቲ ኩናት ዝሕግዝ ዘሎ ቦታታት ክሃርሙ እዮም ዝፍትኑ። ግን ዩክሬን ከዓ ንዑ ስለ ዝፈልጡ ርግፀኛ እዮም መብዛሕትኡ ኣብ ትሕቲ መሬትን ገለን ራሻ ክትረኽበላ ኣብ ዘይትኽእል ቦታታት እዩ ዝግበር ዘሎ። ናተይ ኣሳምሽን እዩ። ተደይህሉ በቲ ራሻ ትገብሮ ዘላ መጥቃዕቲ እቲ ዩክሬን ክሳብ ሕጂ ክሪፕልድ ወይ እውን ጠጠው ክብል ምኽኣለ ነይሩ፣ ግን ጠጠው ክብል ኣይከኣለን። እዚ ኩናት እዚ ራሻ ክስዕሮ ትኽእል እያ ካብ ዝበሃል ጥራይ እዚ ዳርጋ ናብ ዓመትን ገለን ከይዱ ኣሎ። መጀመርያ ራሻ ኣብ ሓፂር ግዜ ክትውድኦ እያ ተባሂሉ ተጀሚሩ። ድሕሪኡ ዩክሬን ሃንደበታዊ ንራሻ ሓደጋ ወዲቕዋ፣ ንራሻ ፅቡቅ ገይሩ ደፊእዋ። ድሕሪኡ ራሻ ተመሊሳ ሓይላ ኣኻኺባ ክትደፍኦ ፈቲና። ስለዚ ኣብ 2024 ሲ ክሳብ መወዳእታ ይውዳእ ክኸውን ይበሃል ነይሩ። ድሓር ትራምፕ ምስ መፀ ምናልባት ክሳብ ወርሒ 4 5 ኣቢሉ ይውዳእ ክኸውን ይብል ነይሩ። ሕጂ ግን ክውዳእ ከም ዘይክእል እቲ ኩናት ዳርጋ ንፁር እናኾነ ይመፅእ ኣሎ። ዶናልድ ትራምፕ እውን ሓደ ኣገዳሲ መደረ ኣስሚዕዎም ኣሎ። ንቐፅል ኣብቲ ናይ CNN ድሕሪኡ ምስ ካልእ ዜናታት ከተሓዘ እየ። Strikes in response to what they call terrorist activities. But one of the things that we've actually seen in the messaging of the Kremlin over the past couple of days is they've been speaking a lot about strikes on the Russian railway system that they blame on the Ukrainians, for which the Ukrainians have actually not yet claimed responsibility. But they've been talking very little about those strikes on those airfields that, of course, the Ukrainians say did so much damage. Nevertheless, these strikes were massive, that happened overnight. You mentioned some of the numbers there, Zain. More than 400 drones, and it really seems as though the Russians have ramped up their own production of those strike drones that they send over into Ukrainian territory. And then also, if we look at the missiles that were used, there were ballistic missiles, which are very difficult to intercept, and really only the best surface-to-air missile systems, like, for instance, the US-made Patriot, can intercept those, and cruise missiles that were used as well. So really a full barrage that was fired by ሕጂ እቲ ዝግበር መጥቃዕቲ ድማ ብኩሉ ዓይነት እዩ፣ ሰፊሕ ዝኾነ መጥቃዕቲ ምዃኑ፣ ወላ እቲ ኤር ዲፈንስ ሲስተም ከማን ነዚ ኩሉ ተቆፃፂሩ ንኸድሕን ዘለዎ ተኽእሎ ገጅፍ ሓደ ኣመና ድሩት ኤር ዲፈንስ ሲስተም ከም ዘለዋ ዩክሬን እዩ ዝንገር። ዳርጋ ንነዊሕ እዋን ለሚና እያ ኤር ዲፈንስ ሲስተም ሃቡኒ ኢላ፣ ግን እቲ ኣሜሪካ ትሰርሖ ዘላ ንባዕሉ ድሩትነት ስለ ዘለዎ፣ ካልኦት ሃገራት ድማ ብዙሓት ስለ ዝደልይዎ እቲ ኤር ዲፈንስ ሲስተም፣ እቲ ፔትሪዮት ዝበሃል ሪጋ እዩ። ዳርጋ ንገሊኦም ኣብ 2030 እዩ ክበፅሖም እቲ ሪጋ ማለት እዩ። ቢልዮናት ገንዘብ ከፊልካ ኣብ ሪጋ ኢኻ ትፅበ። ስለዚ እቲ እሱ እቲ ሕቶ ናይ ናቱ ፀገም ከም ዘለዎን ከምኡ ድማ እቲ ብዝሒ ናይቲ ድሮናትን ሚሳይላትን ክመፅእ ከሎ እውን ኣይሃርሙን እዮም ክትብል ኣይትኽእልን ኢኻ። ግን እቲ ዘሎ ብዝሒ ግን ነቲ ንዩክሬን ንምርባሽ ዓቕሊ ፅበት ንምግባር ነቲ ዘሎ ኤር ዲፈንስ ሲስተም ድማ እንተኽኢልካ ክትሃርሞ እንተዘይክኢሉ ድማ ናቱ ፅልዋ ነቲ መጥቃዕቲ ሕፅረት ንክገብረሉ ንዝኽእል ከተዳኽሞ ኢኻ ትፍትን። ስለዚ እቲ ቮሊዩም ብዝሒ ናብ ኣብ ከምኡታት እዮም ዝጥቀምሉ። ንቐፅል ንእሽተይ ንስማዓዮ እሞ ድሕሪኡ I'm gonna With all of that being said, this certainly seems as though they were massive strikes, which, as you said, at times the entire country, or almost the entire country, was under a missile air raid alert. And even the Ukrainian Olympic team was affected by all this in the town of Lutsk. A hotel that some of the athletes were staying in were hit by a blast. There was one athlete who actually managed to record some of what was going on there. So devastating strikes that happened overnight, several people killed, but right at this point in time, unclear whether there is more to come from the Russians, Zain. See you, Fred Pike, live for us there. Thank you so much. New video coming into CNN. You can hear what Ukrainians have experienced over the last few hours, served as showing that Vladimir እንታይ ኢና ንርኢ ዘለና? ብሓፈሻ እቲ መጥቃዕቲ ከምዚ ንሪኦ ዘለና ኣብ ዝተፈላለየ ዕላማታት ከም ዝነበረን ንዩክሬን ኣመና ከም ዘጨናነቓ፣ ዳርጋ እቲ ዝገርም ግን 400 ድሮን ከምኡ ድማ 40 ሚሳይላት ተባሂሉ እቲ ሰብ ዝመውት ኣዝዩ ውሑድ እዩ። እዚ ኸ እንታይ ዝነግረካ? እቲ ራሽያ ትኽተሎ ዘላ ዓውደ ኲናት ኣትሊስት ንሲቪል ንምጥፋእ ከም ዘይኮነ ብዛዕባ ሓገዝ እዩ። ምኽንያቱ እስራኤል ሓንቲ ግዜ ክትኩስ ከላ ሓደ 20 30 ሰብ መይቶም ኣሎ ብውሕዱ። ንሲቪል ክቐትል ኣብ ዝኽእል ቦታታት ስለ ትሃርም። ኣብዚ ግን ክንሪኦ ከለና ናይ ብሓቂ እቲ ዓውደ ኲናት ኣብ ሲቪላውያን ውፅእ ብዝበለ ኣብቲ ዘድልዮም ዕላማታት ጥራይ እዮም ዝሃርሙ ዘለዉ። የስ፣ እቲ ህዝቢ እውን ሃዲሙ ገለመለ ኮይኑ ክትብል ትኽእል ኢኻ፣ ግን ኩሉ ሰብ ኣይኮነን ሃዲሙ ዘሎ። ብዙሕ ሰብ ኣብ ዩክሬን ይቕመጥ ከም ዘሎ ምግንዛብ የድሊ። በቲ ኮይኑ በቲ ኣብ መንጎ እዞም ክልተ ሓይልታት ዘሎ ኲናት ናብ ዝገደደ ረስኒ፣ ናብ ዝገደደ ንሓድሕድካ ናይ ምቕንዛው ደረጃ በፂሑ ከም ዘሎ እዩ ዝንገር ዘሎ። ስለዚ it's a very, very sad reality። ኤውሮጳ ኣብዚ ኩነታት እዚ፣ ካብዚ ኩነታት እዚ ኤውሮጳ ከመይ ኢላ ክትወፅእ ትኽእል? No one knows። ዋላ ሓደ ዝፈልጦ የለን። ምኽንያቱ እዚ ኣብ ድርኩኺት ኤውሮጳ ዝካየድ ዘሎ እዩ። እቲ መጠን እቲ ኩነታት ዝቐፀለሉ መጠኑ ድማ እቲ ሓደጋ እናዓበየ እዩ ዝኸይድ ዘሎ። Now let's continue። ምስቶም ኪላታት ክዛረቡ ከለዉ ንስማዕ እስከ ንእሽተይ። Mark something perhaps more significant, but perhaps at this stage it's too early to tell. Nick Paton Walsh, CNN, London. For more on this, I want to bring in Malcolm Davis, who's a senior analyst for defense strategy and capability at the Australian Strategic Policy Institute, and he joins us live from Canberra. Thanks for being with us here again. So you and I spoke yesterday about how Russia might respond. The first thing you predicted was a dramatic increase in conventional attacks against Ukrainian cities, which seems to be what we saw. So your sense, is this just the beginning? Do you expect more? So እቲ መብዛሕትኡ ግዜ ገምጋም ዘሎ እቲ ራሻ ገጅፍ መጥቃዕቲ ክትገብር ግብረ መልሲ ክትህብ ምዃና ተፈሊጡ ስለ ዝነበረ፣ እንታይ ዓይነት ግብረ መልሲ እዚ ድዩ ዝኸውን፣ ካብዚ ንላዕሊ ድዩ ክኸውን፣ ብኸመይ እዩ ክኸውን፣ ኣብ ከመይ ዓይነት ታርጌት ገይሮም ክገብሩ ይኾኑ ክእሉ ዝብል ዘረባ ንነዊሕ እዋን ኣዛራቢ ነይሩ። ብዛዕባኡ ድማ I think this is probably the beginning of an extended and intensified missile campaign and drone campaign against Ukrainian cities. Putin's objective here will be to wear down the resolve and the fighting spirit of the Ukrainian people, and more importantly, wear down the air defense capacity of the Ukrainian armed forces, the ability for the Ukrainians to actually defeat these incoming missile and drone threats. And so I think what you will see is more of these large attacks on Ukrainian cities, more intense attacks, and potentially the introduction of new types of delivery systems. You know, Russia has clearly got some bombers left. They could bring in the So እንታይ ዝብል ዘሎ ብሓፈሻ እቲ ናይ ራሻ ዕላማ፣ ናይ ፑቲን ዕላማ ንፁር እዩ። ንመንፈስ ወይ እውን እቲ ናይ ምቅላስ መንፈስ ናይ ዩክሬን ንምድርዓም፣ ንምስባር፣ ተስፋ ንምቑራፅ፣ ህዝቢ ድማ ካብዚ ክወፅእ ከም ዘይክእል ገይሩ ክኣምን እሞ ነቲ ቃልሲ ዘሎ ከጓድሎ፣ ጎኒ ጎኒ ድማ ነቲ ኤር ዲፈንስ ሲስተም ዝኾነ ይኹን ናይ ምክልኻል ዓቕሚ ናይ ዩክሬን ንምሕምሻሽ፣ ናይ ምክልኻል ዓቕሞም ብፍላይ እቲ ኤር ዲፈንስ ሲስተም ናቶም ንምእላይ፣ ምክንያቱ እቲ ኩናት ክቕፅል እንድሕር ኮይኑ፣ ምቕፃል ድማ ዘይተርፍ እንድሕር ኮይኑ፣ ብከምዚ መንገዲ ቀፂልና ክንስዕሮ ኣይንኽእል ኢና ኣብ ዝብል መደምደምታ ንኸተብፅሖም ኢኻ ክትደፍእ ዘለካ። At the end of the day ድማ እቲ ዕላማ ናይ ራሻ ክኸውን ዝኽእል እሱ እዩ። Because እቲ ኩነታት ከምዚ ንሪኦ ዘለና ኣብ ዝሓለፈ 440 ዝኾና ነፈርቲ፣ ብቢልዮናት ዝትመና፣ ክሳብ 7 ቢልዮን ዝትመን ኣፅዋር ጥራይ ኣብ ሓደ ግዜ ክሳራ ከጋጥሞም ከሎ፣ what is next ኢኻ ትብል። ካብኡ ቀፂሉ ከ እንታይ ከጋጥም? ናበይ ገፁ እዩ ክኸይድ? By the way፣ እዚ ራሻ ከምዚ ኩሉ መጥቃዕቲ ክትገብር ከላ፣ ዩክሬን እውን ኣብ ናይ ነዳዲ ቦታታትን ኣብ ካልእን ብድሮናት ገይራ ብዙሕ ዕንወት ከም ዝገበረት ዝገልፅ ሓበሬታ እውን ነይሩ። ስለዚ again ዩክሬን ኣኖት ጠጠው ኢሎም ኣይኮኑን ዝፅበዩ ዘለዉ። ምስቲ ዕቤት ናይ ራሻ ድማ ኣብ ግምት እትዎ ገጅፍ ሃገር ስለ ዝኾነ ንዩክሬን ዓቢ ዕድል እዩ ዝፈጥረላ። ዩክሬን ድማ ደገፍቲ ብዙሓት እዮም ዘለዋ። ስለዚ ብኩሉ እቲ ናይ ራሻ ንኩሉ ዶባታ ዓፅያ ገለ ክትገብር ክትከይድ ኣይትኽእልን እያ። ብዙሕ ሃጓፋት እዩ ዘለዋ ራሻ ንባዕላ። ስለዚ ነቲ ሃጓፋት ተጠቒምካ ህዝቢ ራሻ ድማ ብቁጠባ ላዕሊ ዝበፅሐ ስለ ዘይኮነ ብገንዘብ ከተስድዖ ትኽእል ሰብ መሊኡ እዩ። መሊኡ እዩ ብገንዘብ ከተስድዖ ትኽእል። ስለዚ እሱ እዩ ሓደ ካብቲ ንራሻ ኣኽቢድላ ዘሎ እቲ ኩነታት ማለት እዩ። ብሓፈሻ እዚ ኩናት እዚ ራሻ ኣብ ኩነታት ናይ ቀርኒ ኣፍሪካ እንታይ ዓይነት ምትእትታው ክትገብር ትኽእል? I don't know። ክሳብ ሕጂ ንፁር ዝኾነ መብርሂ የለን። ገለገለ ሰብ ምስ ዶናልድ ትራምፕ ምስ ኣቢ ወጊና ኣላ ገለ ዝብል ኣሎ። There is no clear evidence ምስ ኢትዮጵያ ወጊና ከም ዘላ ራሻ። There is nothing to prove that። ፕሮፓጋንዳ ሚድያ ዝብሎ ዘሎ ካልእ ኣርእስቲ እዩ። ናይ ራሻ ዋላ ይኹን ግን ኣብ ፕራክቲካል ተርምስ ራሻ ምስ ኣብይ ኣሕመድ ወጊና ከም ዘላ ዝገልፅ ሓበሬታ የለን። On top of that፣ ራሻ right now ዓቢ ኩናት ኣብ ዝኾነ ይኹን ዓለም ንኩናት ክትደፍእ ኣይትኽእልን እያ። They don't have the capacity። ዓቕሚ የለን ክሕግዝሉ ዝኽእሉ። እዚ ሕጂ ኣብ ልዕሊ እቲ ዝለዓለ እገዳ ዘሎ እዩ። እቲ እገዳ ድማ መሊሶም ክቕፅልዎ እዮም። By the way፣ መጠን እቲ እገዳ ኣብ ልዕሊ ራሻ ዝቐፀለ ብመጠኑ ራሻ ንግብረ መልሲ ክትገብር ነቲ ናይ ቁጠባ ናይ ዓለም ኣብ ምቕያር ዓቢ ተራ እያ ትፃወት ዘላ። ቻይና ትገብሮ ዘላ ድማ ከርእየኩም እየ ምስዛ ተሓሒዘ። ስለዚ ኤርትራ መኽሰብ ኣለዋ እዩ ካብዚ ኩነታት እዚ። ካብ ናይ ካልኦት ቃንዛ፣ ካብ ናይ ካልኦት ስቃይ ንኸስብ ኣይብልን እየ። ግን እቲ ዝግበር ዘሎ ምፍጣጥ ብግምጣሉ ኣሜሪካ ንራሻ ኣብ ሕቁፋ ገይራታ ነይራ ተትኸውን፣ that would be danger for us። ንዓና ፅቡቅ ኣይምኾነን ነይሩ። ስለዚ እቲ ዓውደ ኩናት በዚ መንገዲ እዚ ክሰማምዑ ዘይምኽኣሎም ይቕፅል ምህላው ምስቲ ሕጂ ዘሎ ኣብ ከባቢና ናይ ሕማቕ መንፈስ ዝውረ ዘሎ ንዓና ኣገዳስነት ኣለዎ እዚ ነገር እዚ። That's why ድማ እዚ ኩናት እዚ ክቕፅል ንደልዮ ኣለና ጥራይ ዘይኮነ፣ ክቕፅል ንደልዮ ኣለና ክትብል ኣይትኽእልን ዲኻ። ግን in general በቲ ህፁፅ መንገዲ ጠጠው ምባሉ ንዓና ሓደጋ ክፈጥር ይኽእል እዩ። ሰላም ክመፅእ ፅቡቕ እዩ፣ ግን እቶም ሓይልታት ዝደልይዎ ዘለዉ ኣጀንዳታት ምስ ተቐያየረ እንተመፀት ሰላም ዝበለፀ እዩ። ብካልእ ኣዘራርባ ራሽያ ምስ ዩክሬን ትገብሮ ዘላ ኩናት ተወዲኡ ኣይተወዲኡ ንዓና ብቐጥታ ይፀልወና ይብለኩም የለኹን። ጽልዋ ግን ክህልዎ እዩ። ፑቲን እንተዕሪፉ እንታይ ዓይነት ምትእትታው ክገብር ይኽእል? Nobody knows። ኣሜሪካ ናይ ዩክሬን ኩናት ተተወዲእዋ እንታይ ክትገብር ትኽእል ኣብ ከባቢና? Nobody knows። ስለዚ ብርግጽ ኣሜሪካ ተራ ክትጻወት ከም ትኽእል ኣብቲ ዞባና ፍሉጥ እዩ። እዚ ሕጂ ዘለዎ ኩነታት ግን ንዝኾነ ይኹን ካልእ ተወሳኺ ኩናት ይኹን ዕግርግር ሸውሃት የብላን፣ ንዑ ዝኸውን ኤነርጂ እውን የብላን። ስለዚ በዚ መልክዕ ኢና ከነንብቦ ዘለና እቲ ነገራት። በዚ መልክዕ ከተንብቦ እንተጀሚርካ ጥራይ ኢኻ ትርጉም ዝህበካ እቲ ኩነታት ማለት እዩ። Blackjack bomber, but they could also bring in the Oreshnik intermediate range ballistic missile. So those are the things to watch for. All right. You spoke of Russia wearing down Ukraine's capabilities here. What do you make of Ukraine's defenses and its ability to protect itself from this type of barrage? How do they hold up? Well, look, I think so far they're doing quite well. Most of the missiles and drones that are being fired at Ukraine, the Ukrainians are successfully intercepting. But over time, that capacity will decrease, particularly if the supply of missile systems run from the United States begins to run dry. And so I think the real danger comes is if the Trump administration decides it's going to walk away from any ceasefire negotiations and take with it any military assistance or intelligence sharing. At that point, you will start to see Ukrainian air defense capabilities begin to erode very quickly, and more significant damage will be done by these Russian missile and drone attacks. Yeah, so on that, on the US taking away its support, I mean, ሕጂ እንታይ ኢሉ ንዝቕፅል ዩክሬን ካብ ከመይ ኣቃውማ ኣለዎ? ዩክሬን ሲ እንታይ ክገብሩ ይኽእሉ? እንታይ ይፅበዮም ኣሎ? ብዛዕባ ኣቃውማ ናቶም እንታይ ይመስል ኢልዎ። ክሳብ ሕጂ ኣብ ፅቡቕ ደሓን ዝኾነ ምክልኻል ይገብሩ ኣለዉ። እቲ ፀገም ግን ምስ ግዜ እቲ ራሻ ኣፅዋራታ ባዕላ እያ ተፍሪ፣ እቲ ኢንዳስትሪያል ካፓሲቲ ናታ ድማ ኣብ ፉል ስፒድ ኮይኑ ይሰርሕ ስለ ዘሎ ነቲ ትኸስሮ ዘላ ሚሳይላት ይኹን ድሮናት ንክትክኦ ናይ ግዜ ሕቶ እዩ እምበር ክትክኦ ምዃና ፍሉጥ እዩ። ዩክሬን ግን ምስ ናይ ራሻ ዝመጣጠን ኢንዳስትሪያል ቤዝ ስለ ዘይብላ ነታ ኣፅዋር ንምፍራይ ድሮናት ወይስ ግን ንኻልእ ዓይነት ሚሳይላት ግን ስለ ዘየለ እተን ዝሕግዛ ዘለዋ ሃገራት ድማ ብዘተኣማምን መንገዲ ብዝቐልጠፈ ፍጥነት ነቲ ናይ ዩክሬን ጠለብ ወይ እውን ሃጓፍ ክሽፍና ይኽእላ ኢልካ ክትዛረብ ስለ ዘይትኽእል እቲ ቀንዲ ድማ ዶናልድ ትራምፕ እንታይ ክሓስብ ይኽእል እውን ስለ ዘይፍለጥ እቲ ምቁራፅ ናይ ተኹሲ ብክልቲኡ ወገን ንሱ ክገብሮ ዝደፍኦ ዝነበረ ክልቲኦም ወገናት ንዑ ድልውነት ተዘይብሎም እሞ ዶናልድ ትራምፕ ድማ በቃ ዩክሬን ስለ ዝኣበየት ኢሉ ሚሳይላት እቲ ኣፅዋር ምሃብ ከምኡ ድማ እቲ ናይ ስለያዊ ሓበሬታ ኢንተሊጀንስ ሼሪንግ ጠጠው እንተቢልዎ እዚ ሪል ዴንጀር ክኾና ክእል እዩ፣ ንዩክሬን ዓቢ ሓደጋ ክኾና ክእል እዩ እዩ ዝብል ዘሎ። ዶናልድ ትራምፕ ግን ተዛሪቡ ነይሩ ካብዚ። Ukraine, as you say, relies on US technology to defend itself. According to CNN's reporting, the Pentagon will be diverting anti-drone technology from Ukraine to US Air Force units in the Middle East. And apparently what we're talking about here is these proximity fuses for the rockets that Ukraine uses to shoot down Russian drones. So explain the importance of this. What impact might this have for Ukraine to lose this type of technology? Is that now a lot of a propulsion system Russia's Tu-22M backfires. ሓንቲ ቪድዮ ነይራ። Let me find it. I don't know where it is. ኣብዚኣ መስለኒ። Give me a second. ኣብዚኣ ስምዕዋ። Kind of ceasefire. It is a very tragic situation right now in Ukraine. It's a horrible situation indeed. President Trump, as you know, Mr. Secretary, spoke to Vladimir Putin on Wednesday. I want to play for you and for our viewers and get your reaction to something that Trump said that he told the Russian leader. Listen to this. Sometimes you see two young children fighting like crazy. They hate each other and they're fighting in a park. And you try and pull them apart. They don't want to be pulled. Sometimes you're better off letting them fight for a while and then pulling them apart. And I gave that analogy to Putin yesterday. I said, President, maybe you're going to have to keep fighting and suffering a lot because both sides are suffering before you pull them apart, before they're able to be pulled apart. እንታይ ኢለ እዮም ይብል ኣሎ። ኣብ እቲ ኩነታት እቲ መድረኽ ናይቲ ኩናት ከቢድ ምዃኑ እቲ ስቃይ ናይቲ ህዝቢ ድማ ብወገን ዩክሬን ብዓብዩ፣ ምክንያቱ እቲ ህዝቢ ኣብ ትቃፀል ዘላ ሃገር ይቕመጥ ስለ ዘሎ፣ ከምኡ ድማ ብወገን ራሻ ብዛዕባ እዚ ኩነታት እዚ ምቁራፅ ናይ ተኹሲ ንዝበሃል ድማ ዶናልድ ትራምፕ ፈቲኑ ምስላጥ ስለ ዝኣበዮ፣ ምስማዕ ስለ ዝኣበይዎ፣ ምስ ፑቲን ክዛረብ ከለኹ እንታይ ኢለዮ፣ ሓደ ሓደ ግዜ ክልተ ቆልዑት ኣብ ሓደ ኣብ ኣንጎሎ ክበኣሱ ትርእዮም፣ ክትገድፎ ከተፈላልዮም ተደሊኻ ድማ ፈፂሞም ይኣብዩኻ። ሓደ ሓደ ግዜ ስቕ ኢልካ ክትሪኦም ኣለካ ክሳብ ሓይሎም ዝውዱ ክበኣሱ ይብላ ኣሎ። ምናልባት ሓደ ሓደ ግዜ ስቕ ኢልካ እንተረኣኻዮም ንሱ እቲ ዝበለፀ መንገዲ። ስለዚ ብዙሕ ክሳራታት ኣለኩም ክልቲኦም ወገናት፣ ግን እንድሕሪ ጠጠው ክትብሉ ዘይትኽእሉ ኮይንኩም then fight it off። ክሳብ ትዳኸሙ ተዋግኡ። ከምዚ ዓይነት መልእኽቲ ሂበዮ ነይረ እዩ ዝብል ዘሎ። ስለዚ ኪዱ ተጨፋጨፉ፣ በቃ እንድሕሪ ክትራቑ ዘይደሊ ኮይንኩም ተጨፋጨፉ፣ ቀፅሉ፣ ምስ ተዳኸምኩም ሽዑ ክዓርቀኩም ክመፅእ እየ ኢለዮ እዩ ዝብል ዘሎ። ያ፣ I mean፣ እቲ ዘረባ ንሓደ ናይ ዓለምና ዝዓበየ ክራይሲስ ብናይ ቆልዑት ባእሲ ጌርካ ክትልክዖን ኣብነት ክትገልጾን that's another story። ጀነራል ግን እዚኦም ክልተ ሓይልታት ጠጠው ክብሉን ነፍሲ ወከፎም ድማ ብሓይሊ ነቲ ኩናት ክውድኦ ዝኽእል ኮይኑ ይስምዖ ስለ ዘሎ፣ እታ ትራምፕ ዝብላ ዘሎ ዘረባ ኮምፕሊትሊ ወይ ካብ ጠቕላላ ካብ ሓቂ ዝረሓቐት እያ ኢልካ ክትዛረብ ኣይትኽእልን ኢኻ። ንሱ ዝከኣሎ ፈቲኑ እዩ ጠጠው ከብሎም። They are not ready። ክልቲኦም ነናቶም ፖዚሽን ስትሮንግ ዝኾነ ፖዚሽን ኣለዎም፣ ጽልኢ ኣሎ። ስለዚ I think እቲ ሎጂካል ኮንክሉዥን ከምኡ ኢኻ ክትብል ትኽእል። ድሕሪ ጠጠው ክትብሉ ዘይትደልዩ ኮይንኩም then ቀጽሉ፣ ዕድልኩም ረኣዩ እዩ። The president of the United States comparing the two sides, Ukraine and Russia, to fighting children. What do you make of that analogy? I think what it tells me is that there's a total abdication of leadership by the United States in dealing with Ukraine. For the president to now turn his back on that situation and say that somehow they've just got to continue to fight until they're exhausted is not leadership. It is not leadership. The president ought to be putting pressure on Putin by saying very clearly, if you will not agree to a ceasefire, then we will do everything in our power to help Ukraine defend themselves and ultimately defeat you. That's the message that Putin has to hear. And he's not hearing that. What he's hearing is a weak president basically turning his back on the situation and giving Putin a license to continue these horrible attacks. One እዚ ዝዛረብ ዘሎ ቀደም ናይ CIA ሓላፊ ዝነበረ እዩ። እንታይ ዝብል ዘሎ፣ እዚ ናይ ቆልዑት ምስላ ዶናልድ ትራምፕ ዝተጠቀመሉ ከመይ ትርእዮ ነቲ ኩነታት ናይ ዩክሬን ራሽያን ምስ በሎ፣ እዚ ሓደ ንጹር ዝኾነ መርገጺ ኣሜሪካ ጥዑይ መራሒ ከም ዘይብላን ድኽመት ናይ መርሕነት ከም ዘለናን፣ ንሕና ኣብ ጎኒ ዩክሬን ኢና ዘለና ክንከውን ዝግብኣና፣ ንዩክሬን ኮይና ድማ ንፑቲን ኣብ ጣውላ መጺኻ ምቁራጽ ተኹሲ ተዘይጌርካ ንዩክሬን ክሳብ ዓንቀራ ክነዕጥቓ ኢና፣ ምሽ ንዓኻ ንምቁጽጻር ንክትስዕረካ ድማ ክንገብር ኢና እዩ ክብሎ ነይርዎ። ስለዚ ንዩክሬን ኣብ ስትሮንገር ፖዚሽን እንድሕር ጌርካያ እዩ ፑቲን ኣብ ጣውላ መጺኡ ዲስከስ ክገብር ዝኽእል። ንሕና ንርእዮ ዘለና ግን ፈጺምካ ተገዳስነትን መረዳእታን ዘይብሉ መራሒ ነቲ ኩነታት ናይ ዩክሬን ድማ ከም ናቱ ጉዳይ ርእዩ ዘይርእዮ፣ ነቲ ንዩክሬን ድማ ናብ ሓደጋ ዝገብራ ዘሎ ኩነታት ኢና ንርኢ ዘለና ብምባል እዩ ዝምልስ ዘሎ። ናይ እቲ ኤሊት መብዛሕትኡ ግዜ ኣብ ጎኒ ዩክሬን ስለ ዝኾነ ዝብልዎ ዘረባ እዩ። እስከ ቁሩብ ተለይ ናብቲ ድራማ ቅድሚ ምእታውና ናብ ዩክሬን ናብ ኤውሮጳ ሽፍት ክንገብር። Ukraine's allies say they are willing to pay for defence manufacturing by Ukrainian companies in their own countries. The announcement came at a meeting of the Ukraine Defence Contact Group at NATO headquarters in Brussels on Wednesday. All NATO countries are expected to significantly boost their military spending after the US demanded they sign up to new ambitious targets at their annual summit in 3 weeks. So እንታይ ኢና ንሰምዕ ዘለና? ዳርጋ ኣሜሪካ ድማ ነቶም ኔቶ ሜምበርስ ዝበሃላ ዘለዋ 5 ፐርሰንት ናይ GDP ናተን ኣብ ዲፈንስ ስፐንዲንግ ክገብራ። እዚ ኸ እንታይ ማለት እዩ? ኣፅዋር ናይ ኣሜሪካ ክገዝኣ፣ ኣብ ወታደራዊ ዓቕሚ ናተን 5 ፐርሰንት ናይ GDP ናተን ኢንቨስት ክገብራ። እዚ ኸዓ ነተን ኣብ ሰንኮፍ ዘለዋ ሃገራት ኤውሮጳ ነቲ ዘለወን ዌልፌር ሲስተም ጠቕላላ ዝሰብር ማለት እዩ። ብርግፅ እዚ ዘረባ እዚ ካብ ዝረብ ነዊሕ ገይሩ እዩ፣ ግን ናብ 2 ፐርሰንት ምብፃሕ ተሸጊሮም ንዘለዉ ሃገራት ናብ 5 ፐርሰንት ትደይቡ ክትብሎም ከቢድ እዩ። ግን ኤውሮጳውያን ከዓ ንሪኦም ዘለና የሰር ዝብሉ እምበር ንኣሜሪካ ቻለንጅ ዝገብሩ ይረኣናን። Will NATO's Hague summit be the date where the US and Europe go Dutch on defense? Will they all pay their own shares with dramatically boosted budgets? That's the plan. And this is why I assume that in The Hague we'll agree on a hard defense spend target of in total 5%. 5%, as demanded by Donald Trump, although Secretary General Rutte insists the figure comes instead from what allies need to spend on their own capabilities to fulfill NATO's overall defense plan to deter Russia. Here's the formula he's floated. Governments would allocate 3.5% of their budgets to traditional defense needs. The other 1.5% would come from expenditures such as cybersecurity, infrastructure upgrades to improve military mobility. So እንታይ ዝብሎም ዘሎ ዶናልድ ትራምፕ፣ እቲ ኣብ ኔቶ ኮይንኩም ናይ ኔቶ ፅላል ካቨሬጅ ክትረኽቡ እንድሕር ኮይንኩም 5 ፐርሰንት ናይ ቁጠባ ናትኩም ኣብኡ ኢንቨስት ክትገብሩ ኣለኩም ይብሎም ኣሎ። ነቲ 5 ፐርሰንት ግን ምናልባት ኣገባብ ክንገብረሉ 3.5 ኣብ ኮር ዲፈንስ ስፐንዲንግ፣ ኣብ ታንክታትን ነፈርትን ሚሳይላትን ወታደራዊ ዓቕሚ ኣብ ምህናፅን። ባይ ዘ ወይ እቲ 3.5 ዝበሃል ዘሎ እውን ኣብ ሃገሮም እዩ። እዚ ማለት ምስቲ ዘሎ ሪስክ ናይ ኤውሮጳ ሪኢኻ ኣብ ናትካ ሴኩሪቲ ኢንቨስት ምግባር ከም ኖርማሊ ክውሰድ ዝግባእ፣ ግን ኤውሮጳ ካብ ኖርማሊቲ ናብ ኣብ ኖርማል ሲቹዌሽን ከይዶም ስለ ዝነበሩ ኩናት የለን። ኩናት ናይተን ዘይማዕበሉ፣ ብእምሮኦም ዘይማዕበሉ ሃገራት ጥራይ ዝገብርዎ እዮም ኢሎም ታሪኾም ናይ ሚሌኒየም ዓመታት ናቶም ሪኦም ከም ኤውሮጳውያን ዝዋጋእ የለን፣ ኣብ ውግእ ዝነብር ሕብረተሰብ ኣይነበረን። ግን ንዑ ረሲዕካ ካልእ ክትከውን ኣክት ምግባር ማለት እዩ። ኣብ መወዳእታ ድማ እቲ ኩናት ኣብ ኤውሮጳ እዩ መፂኡ። ሕጂ 3.5 ኣብ ኣፅዋራት ኣብ ወታደራዊ ዓቕሚ ናትካ ምህናፅ፣ 1.5 ድማ ኣብ ዲፈንስ ሪሌትድ ስፐንዲንግ ከም በዓል ንኣብነት ሳይበር ሴኩሪቲ ድዩ ኢንፍራስትራክቸር ድዩ ገለ መለ ኣብኡ ኣፕግሬድ ኣብ ምግባር ኢንቨስት ጌርኩም ነቲ ዲፈንስ ሰክሽን ናይቲ ኔቶ እውን ክሐይሎ ይኽእል እዩ። ስለዚ እቲ ኔቶ ዝበሃል እንታይ እዩ? ነፍሲ ወከፍ ሃገር ሓያል ተኮይና ኔቶ ሓያል እዩ ዝኸውን እዩ ዝበሃል። ምክንያቱ ኮሌክቲቭ ሴኩሪቲ ስለ ዝኾነ፣ ናይ ኩላቶም ድምር ውፅኢት ስለ ዝኾነ፣ ኔቶ ዝበሃል ከምዚ ሓደ ናይ በይኑ ሰራዊት ዘለዎ ጥራይ ኣይኮነን። እቲ ኔቶ ዝበሃል ካብተን ኣባላት ሃገራት ኣኪቡ እዩ ሓይሊ ክገብር ዝኽእል። ስለዚ እተን ኣባላት ሃገራት ብግለን ክሕይላ ክኽእላ ኣለወን። ብግለን ወታደራዊ ዓቕሚ ናተን ተሓይል እዩ ድምር ናይ ኩለን ከዓ ዝሓየለ ዝኸውን። That's why ኣሜሪካ ሞር ፑሽ ትገብሮም ዘላ ኣብቲ ዶናልድ ትራምፕ ንኤውሮፓውያን ዲፈንስ ናቶም ሓያል ክኸውን። ዲፈንስ ናቶም ሓያል ተኮይኑ ምስ ናይ ኣሜሪካ ወሲኽካ ዝለዓለ ሓይሊ ክኸውን ይኽእል እዩ። ብግምጣሉ ከዓ ኩሉ እዚ ሓያል ንክኸውን እቲ ኣፅዋር ካብ ኣሜሪካ እዩ ክግዛእ። ስለዚ ዶናልድ ትራምፕ ካብ ነብሱ ክገዝኦ ስለ ዘለዎ ልክዕ ከምቲ ነዳዲ ካብ ራሽያ ዝመፅእ ዝነበረ ኣጊዱን ሰይሩን ነቲ መስኖ ካብ ኣሜሪካ ጥራይ ግዝኡ ዝብሎም ዘሎ፣ ከምኡ ድማ ኣፅዋር ካብ ኣሜሪካ። ስለዚ ኣሜሪካ ንኤውሮጳ ብጎረሮም ሒዝካ ንዓና ህብቱምና፣ ንሕና ኢና ክንህብትም፣ ንስኻትኩም ስቕ ኢልኩም ደድሕሬና ጉየዩ እያ ትብሎም ዘላ። Very clearly, there's no የማንን ፀጋምን ሓድሽ ቴክኖሎጂ ወይ ሓድሽ ምስጢር ክበኩም ኣይክእልን እየ። Very simple። ንሕና ንዓና ዘረብሕ ክንገብር ኢና፣ ንስኻትኩም ግን ደድሕሬና ስዒብኩም ትኸዱ፣ ንሕና ዝበልናኩም ትገብሩ፣ ካባና ኣፅዋር ትገዝኡ እናበሉ እዮም ዝነግርዎም ዘለዉ። ስለዚ ብከምዚ መንገዲ ወፂኡ ከይዶም ክዕወትሉ ድዮም ኣይዕወትሉን ንግዜ ንገድፎ። ግን እቲ ዘሎ ሰኪሪቲ ፀገም ክትሪኦ ከለካ ኣብ ኤውሮጳ፣ ኤውሮጳውያን ንዑ ክገብሩ ይግደዱ እዮም ዘለዉ። ንዑ ክትገብር ዘይትደሊ ተኮይንካ ሰላም ኢኻ ከተምፅእ ዘለካ፣ ንሰላም ኢኻ ክትከይድ ዘለካ። ንሰላም ድማ ሸውሃት የብሎም ንሳቶም። ስለዚ all in all እቲ ኩነታት ናብዚ ገፁ ዝኸይድ ዘሎ ይመስል። ኤውሮጳ ናይ ሰላም ኮንቲነንት ናይ ምዃን ተኽእሎ ዘሎ ንድሕሪት ክምለስ ኢልካ እውን ክትዛረቦ ትኽእል ኣይኮነን። Anyway ንቐፅል። ኣብዚ ሕጂ ዘለናዮ መድረኽ ዓብዪ ዲሳይሲቭ ፓወር ወይ እውን ዓቢ ለውጢ እናገበረ ዝመፅእ ዘሎ ሓይሊ ቻይና ዝበሃል ሓይሊ እዩ። ኣብዚ ስምዑ እስከ። Now let's turn our attention to Iran. Its war machine is back to business, and guess who is powering it? China. According to reports, Iran has ordered missile ingredients from China, thousands of tons of chemicals that can power ballistic missiles, reportedly 800 of them. And this is not the first time this is happening. Earlier this year, Chinese missile chemicals were sent to Iran, 1,000 tons of chemicals, enough to fuel about 260 short-range missiles. So on the one hand, China is arming Iran. On the other, Tehran is in talks with the US. Donald Trump wants to curb Iranian nuclear efforts. ሕጂ ቻይና ሓደ ግልፂ ነገር ክትገብር ንሪኣ ኣለና። ቨሪ ክሊር ዝኾነ ኣካይዳ ክትከይድ ንሪኣ ኣለና። ንኣሜሪካ ብቐጥታ ኮንፍሮንት ክትገብራ ወይ እውን ክትገጥማ ወይ እውን ኣንፃር ኣሜሪካ ምኻድ ከም ንቡር ክወስድዎ ንርኢ ኣለና። ንኢራን ኣሜሪካ እንታይ ክገብር፣ ዶናልድ ትራምፕ እንታይ ክገብር እዩ ዝደሊ ዘሎ? ናብ ኒኩለር ንኸይከዱ ወታደራዊ ዓቕሚ ናቶም ብእገዳን ብገለን ገይሩ ድሩት ወታደራዊ ዓቕሚ ከም ዝህልዎምን ኣብ መወዳእታ ድማ ኣዳኺምካ ነቲ ረጂም ቸንጅ ክትገብር ማለት እዩ። እሱ እቲ ፕላን ዘሎ። ቻይና ከ እንታይ ትበል ትገብር ኣላ? ኖ፣ ኢራን ክትዳኸም ኣይንደልን ኢና። ስለዚ ነቲ ናይ ሚሳይል ሲስተም ናቶም ንምምዕባል ዘድሊ ኬሚካላትን ጥረ ነገራትን ቻይና ትሸጠሎም ኣላ። ልክዕ ከምቲ ንፑቲን ትገብረላ ዝተባህለ፣ ንፑቲን ብቐጥታ ንብረት ኣይትቦን እያ ዘላ ንሚሳይላቱ። እንታይ ግን ትገብር ነይራ? ዱዋል ፐርፐስ ቺፕስ ትቦ ነይራ። እንታይ ማለት እዩ? ኩሉ እቲ ንሚሳይል ድዩ፣ ንታንክ ድዩ፣ ንነፈርቲ ድዩ፣ ኩሉ ነገር ንክሰርሕ ዘድልየካ ቺፕስ ዝበሃል እቲ ረቂቕ ዝኾነ ኮምፖነንትስ ነቲ ነገራት ቅልጡፍን ሓያልን ክኸውን ዝገብሮ ቴክኖሎጂካዊ ንብረት ማለት እዩ። እዚ ካብ ኤውሮጳን ኣሜሪካን ዝኸይድ ዝነበረ ብምሉእ ዓፅዮም እዮም። እሱ እንተዘይግበር ነይሩ፣ ቻይና እንተዘይትረድኦ፣ ናይ ኩናት ናይ ዩክሬን፣ ኩናት ናይ ራሽያ ቀደም ምተወደአ ነይሩ። ፑቲን ቀደም ሕራይ ምበለ፣ ደለኹም ግበሩ ምበለ ነይሩ፣ ኣይመዋፅኦ ነይሩ። ግን ቻይና ልክዕ ከምቲ ንብያቲ ክትሰርሕ ወይ ናይ ማይክሮዌቭ ናይ ክሽነ ንብረት ድዩ ንክትሰርሕ ዘድልየካ ቺፕስ እንኮላይ ናብ ብረት ክትጥቀመሉ ከም ትኽእል ንክልቲኡ ፐርፐስ ገይሮም ሰሪሖም። እንታይ ማለት እዩ? ንሕና ንሸይጥ ዘለና ይብሉ ቻይና፣ ንሲቪላዊ መዓላ ዝኸውን ቴክኖሎጂ ኢና ንሸጠሉ ዘለና። እቲ ንሲቪላዊ መዓላ ዝውዕል ቴክኖሎጂ ግን ንወታደራውን ክትጥቀመሉ ከም ትኽእል ገይሮም ሰሪሖም። ዱዋል ፐርፐስ ይበሃል እዚ። ስለዚ ነዚ ዱዋል ፐርፐስ ተጠቂምካ ራሻ ድማ እቲ ወታደራዊ ዓቕሚ ናታ እዚ ንሪኦ ዘለና ደረጃ በፂሑ ኣሎ። ብግምጣሉ ቻይና ድማ ኣሜሪካ ነዘን ናይ ነዳዲ ሃገራት ተቆፃፂራ ብነዳድን ጋዝን ከይተኣስራ ድማ ካብ ራሻ ናፃ ብዝኾነ መንገዲ፣ ዝኾነ ይኹን ክፀልዎ ብዘይክእል መንገዲ ነዳዲኣን ኤነርጂ ናታን ብሕሱር እንኮላይ ካብ ዕዳጋ ብዝሓሰረ መንገዲ ከዓ ትገዛ ኣላ። ስለዚ ንቻይና እውን መክስብ ነይርዎ እቲ ስምምዕ ማለት እዩ። ተመሳሳሊ ድማ ንኢራን ሕጂ ኢራን ክትደክም ኣይደልይዋን እዮም። ሓደ ኢራን ብዙሕ ነዳዲ ዘለዋ እያ፣ ብዙሕ ጋዝ ዘለዋ እያ። ስለዚ ቻይና ማለት ድማ ኣብ ዓለምና እቲ ዝበዝሐ ነዳድን ገለን ዝገዝእ እዩ። እቶም ኣሜሪካ ዘይትቆፃፀሮም ሃገራት ድማ ንቻይና ብጣዕሚ እዮም ዘገድስዋ። ምክንያቱ ኣሜሪካ ነቶም ትቆፃፀሮም ሃገራት ከይትሸጡላ ንቻይና እውን ክትብል ከም ትኽእል ስለ ዝፈልጡ። ስለዚ ምስ ኢራን ዝበሃል ሃገር ክደክም ክወድቕ ኣይደልይዎን እዮም። ራሻ ክወድቕ ክደክም ኣይደልዩን እዮም። ምክንያቱ ንዓታቶም ሓደጋ ዝፈጥር ስለ ዝኾነ። እዚ ስለ ዝኾነ ድማ ኣነ ከም ናተይ ርድኢት ኤርትራ እውን ልክዕ ከምዚኣቶም ኮይና ምስ ቻይና ዘለዋ ዕምቆት ገለ ካብቶም ኣገደስቲ ናይ ቻይና ደገፍቲ ሓይልታት ንክትከውን ክትደፍእ ነይርዋ ዝብል እምነት ዘለኒ። ማለት ምስ ኤርትራ ፅቡቅ ዝምድና ከም ዘሎ ንርኢ ኢና፣ ግን ዕምቆት ዘለዎ ኮይኑ ኣይስምዓንን ንዓይ። ማለት ቻይና ብዙሕ ነገር ክገብሩ ዝኽእሉ ብርግፅ ዕምቆት ዘለዎም ክኸውን ይኽእል እዩ፣ መንግስቲ ኤርትራ ስለ ዘይገልፅ፣ እቲ ሓበሬታ ስለ ዘይህበና፣ ዘይምሃብ እውን ፅቡቅ እዩ። ኣነ ከም ናተይ ትምኒት ምስ ቻይና ኤርትራ እትገብሮ ዲፕሎማሲ ብግልፂ እንተተገሊፁ ኣሜሪካ ክትዓፅዎ ከም ትኽእል ወይ ምዕራባዊ ዓለም ኣንፃሩ ክሰርሕ ይኽእል እዩ። ስለዚ እቲ ዘይምግላፅ ጥቕሚ ኣለዎ ንባዕሉ። ግን ዋላ ንዓና ከይተገልፀ ከሎ ዕምቆት ዘለዎ ዝምድና ክህልዎም እንተዝኽእል ግን ደስ ምበለና። ስለዚ ብፍላይ ኣብ ወታደራዊ ዓቕሚ ናብኡ ኣላያንስስ ጌርካ ምሳቶም ብዙሕ ቴክኖሎጂ ኣብ ምምዕባል፣ I mean, we all know it. Of course እቲ ከምኡ ንምግባር ንቻይና እውን ቀሊል ኣይኮነን። ምክንያቱ እተን ካልኦት ሃገራት ድማ ንኤርትራ ኣንፃርና ትዕጥቕ እያ ኣለኹ ዝብል ክሲ ኢትዮጵያ ስትሬት ፎርዋርድ ክሲ ክጅምሩ እዮም። ምክንያቱ ኣገይን ናይ ሴኩሪቲ ውድድር እውን ስለ ዘሎ ንኤርትራ ክግበር ዝኽእል ኩሉ ንዓና ስለምንታይ ዘይገበርኩምና፣ ንምንታይ ኣንፃርና ትገብሩ ኣለኹም ዝብል ዘረባታት ይመፅእ እዩ። እዚ ከም ንቡር ጌርካ ክትወስዶ ዘለካ፣ እቲ ፖለቲካ ደሊኬት ስለ ዝኾነ። ግን ኣብ መወዳእታ ግን ኤርትራ እንታይ ይብሉ ብዘይገድስ ኣብዚ ኣግረሲቭሊ ክስራሕ እንተዝኽእል ከም ሓደ ዜጋ ትምኒተይ እየ ዝገልፅ ዘለኹ ኣነ። ፅቡቅ ኮይኑ ተሰማዓኒ። እዚ እቲ ሓደ ወገን እዩ። ካልኣይ ድማ ክውስኸልኩም እዩ። Our next report tells you more. Earlier this year, docked in China. They were loaded with a Chinese-made chemical called sodium perchlorate. This chemical is used to make missiles. 1,000 tons of this chemical was Let's go to the next topic. President Trump will reportedly use emergency powers to cut regulations and help boost production of critical rare earth minerals. This coming as the curb on China's global exports goes into effect this week. Joining me now is United States Antimony Corporation Chairman and CEO Gary Evans. Gary, good to see you. Thank you so much for being here. Good to see you. Yeah, we wanted to talk to you because you're ቻይና ድማ ንኣሜሪካ ልክዕ ከምዚ ብጎረሮ ሓኒቕካ ዝሓዝካዮ ቤላ ገይሮም ጎረሮም ሒዞሞም ኣለዉ። እሱ ድማ እቲ ሬር ኤርት ዝብልዎ ወይ እውን ሳሕቲ ዝርከቡ ማዕድናት ኣብ ወታደራዊ ዓቕሚ፣ ኣብ ኮምፒውተራት፣ ኣብ ቴክኖሎጂ ዓቢ ተራ ዘለዎም፣ ቻይና ድማ ሞኖፖሊ ሙሉእ ብሙሉእ ምቁፅፃር ዘለዋ እያ። ስለዚ ፍሕት ክብሉ ከም ዘይክእሉ ገይራ ሒዛቶም፣ ኤክስፖርት ኮንትሮልስ ገይራ። ዝገበርካ ክትብል ትኽእል፣ ክትግዕር ትኽእል፣ ክትዛረብ ትኽእል፣ ግን የለን። ስምዖም ሕጂ እዚኣ ትሓትት ዘላ ሓንቲ ካብቶም ቻይና ክትወድቕ ኣለዋ ትብል እያ። ኣብዚኣ ግን ጎረራ መልሓሳ ዓፂፋ ክትዛረብ ስምዕዋ፣ ምክንያቱ ኣማራፂ ስለ ዘየለ። Company owns the only operating permitted antimony smelter in North America and is the only domestic producer of these antimony products. Gary, your reaction to President Trump's move on this? Well, you got to remember that the critical minerals associated with antimony were banned by China going back as far as last September of last year. So we're coming up on, you know, 9 months of this ban. So that obviously has caused a significant disruption in the entire marketplace. Antimony prices have gone up almost six times from around $5 a pound to around $28 a pound. So there's definitely a lot of saber rattling going on. This is not something እንታይ ዝብል ዘሎ፣ እቲ ማዕድን እቲ ካብ ዝሓለፈ ወርሒ፣ ካብ ዝሓለፈ ዓመት ናይ መወዳእታ ናይ 2024 ኣቢላ ቻይና ኤክስፖርት ኮንትሮልስ ከም ዘተኣታተወት እዩ ዝነግር ዘሎ። ብኡ ገይሩ ድማ እዚ ማዕድን እዚ እታ ካምፓኒ ናቱ ጥራይ ተውፅኦ፣ ስለዚ ዋጋ ናቱ ብሽዱሽተ ዕፅፊ ከም ዝወሰኸ። ሽዱሽተ ዕፅፊ እንታይ ማለት እዚ? እንድሕሪ ሓደ ንብረት ኣብ ዕዳጋ ጠለብ ናቱ ላዕሊ ኮይኑ ግን ትቐረብ ድሕሪ ኣሕፂርካዮ፣ ስፕላይ እንድሕር ጎዲሉ ዋጋ ንላዕሊ ሹት ትገብር። ስለዚ ከም ዝብሎ ዘሎ ብሰንኪ እቲ ቻይና ዝገበረቶ እቲ ዋጋ ንላዕሊ ሹት ከም ዝገበረ፣ እቶም ኣብኡ ዘለዉ ናቱ ካምፓኒ ጥራይ ነዚ ጥረ ነገር እትሰርሕ ማለት እዩ። ስለዚ ኣንቲሞኒ ዝበሃል እቲ ኤለመንት። Thing that I think just happened. I think it's been planned for a long time, and China's largest mine is gone. It was been depleted last year, so the whole world is scrambling trying to find antimony today. Well, this is also one of the reasons that President Trump came up with that idea to tap into the rare earth minerals that are so rich in Ukraine. How much does that move the needle, do you think? For our company, zero. We cannot find any antimony deposits in Ukraine. There are some other ኣብ ዩክሬን፣ ምስ ዩክሬን እቲ ናይ ሬር ኤርዝ ዲል ዋላ ሚነራል ዲልስ ተባሂሉ ፑቲን፣ ዶናልድ ትራምፕ ዝገብሮ ዝነበረ ክንዲ ምንታይ መፍትሒ ከምፅኣልና ይኽእል ኢላቶ። ኖ፣ እዚ ንደልዮ ዘለና የለን፣ ከምኡ ስለ ዘይብሎም ትርጉም የብሉን። ስለዚ ቻይና ጥራይ ትቆፃፀሮ እዚ። Rare earth minerals there undoubtedly, but antimony does not appear to be one of them. I see. And tell me where the demand is coming from. I mean, automakers have called out China over the export restrictions on rare earth alloys, mixtures and magnets, saying that it will cause production delays and outages. Some European auto part plants, including Mercedes-Benz, have suspended output in response. Is this largely the auto sector? Where else do you see the demand for antimony? It's all across all kinds of businesses. For instance, every lead-based battery So እንታይ ዝብል ዘሎ፣ ኩለን ካምፓኒታት ናይ መኻይን ይኹና ናይ ቴክኖሎጂ ነዚ ነገር እዚ ይደልይዎ እየን። ነዚ ነገር እዚ ተደይረኺብካ ድማ እቲ ኢንዳስትሪያል ኣውትፑት ናትካ እናጎደለ እዩ ዝኸይድ። ስለዚ ክሳዕ ክንደይ ቻይና ቁፅፅር ከም ዘለዋ ኣብቲ ቁጠባ፣ ነቲ ኣገዳሲ ማዕድናት ዝበሃል ንሳ ተውፅኦ፣ ንሳ ተፃርዮ፣ ንሳ ወዲኣ ትቦ። ስለዚ ነዚ ድማ ኣይሂበኩም እየ እንድሕር ኢላቶም፣ እቲ ብፍላይ ንዲፈንስ ወታደራዊ ዓቕሚ ናይ ኣሜሪካ ዝውዕል ዝነበረ ወታደራዊ ኣፅዋራት ናይ ምፍራይ ዓቕሚ ናታ ይደናጎ። ምስቲ ሕጂ ዘላቶ ዓጀውጀውን ናይ ኩናትን ድማ ኩናትን ወረ ኩናትን ከም ዝጎድል ይገብርዎ። ናይ መወዳእታ ድማ ኣብቲ ድራማ ናይ ኢለን ማስክን ዶናልድ ትራምፕ ክንሓልፍ። The weekend is here. I'm sure everyone is looking to kick back and relax. Maybe sink into your couch and watch something on TV. Well, we have the perfect watch for you. It's got drama, it's got emotions, it's got wild allegations, but most importantly, it's got the richest and most powerful men on the planet. So grab some popcorn and settle into some place comfortable, because this is a story you do not want to miss. The story of Elon Musk's breakup with Donald Trump. The relationship was already strained. Musk was opposing Trump's new spending bill. He called it a disgusting abomination. That's what he called the bill. On Thursday, Trump responded to the criticism. He was hosting the German chancellor in the Oval Office, and during the meeting, this is what Donald Trump said. Elon and I had a great relationship. I don't know if we're well anymore. I was surprised because you were here. Everybody in this room practically was here as we had a wonderful send-off. He said wonderful things about me. He couldn't have nicer. Said the best things. He's worn the hat. Trump was right about everything, and I am right about ብሓፈሻ እንታይ ዝበሃል ዘሎ ሓደ ዓቢ ድራማ። እዚ ድራማ እዚ ዋላ እኳ ቁሩብ ህድእ እንተበለ ግን ኣብ መንጎ ክልተ ዝሃብተመ ናይ ዓለምናን ዝሓየለ ስልጣን ዘለዎ መራሒ ናይ ኣሜሪካ ትራምፕን ዘሎ ባእሲ ነቲ ፖለቲካ ናይ ኣሜሪካ ጥራይ ዘይኮነስ ፖለቲካ ናይ ዓለም ረቢሹ ዘሎ፣ ገለገለ ሰብ ግን ከምዚ ሆሊውድ ፊልም ጌርካ ውሰዶ ኢንተርቴይን ክንገብረሉ ኣለና ተባሂሉ። ብዝኾነ እቲ ኩነታት ካብቲ ዝነበሮ ሓደሽቲ ናይ ቃላት ውርውር ብዙሕ ኣይተራእየን ኣሎ። ግን ኣገይን እቲ ባእሶም ግን ናይ ሓንቲ መዓልቲ ናይ ስምዒት ከም ዘይኮነስ ንነዊሕ ዝቐጸለ ባእሲ ከም ዝኾነ መዓልታዊ እቲ ኩነታት እናነጸረ ይኸይድ ኣሎ። ብፍላይ ኢሎን ማስክ ኣብ ኤክስ ብብዝሒ ፖስት ይገብር ኣሎ። ከምዚ ንዶናልድ ትራምፕ ምጽራፍ ዘይኮነ ብጭብጢ ኣብ እንታይ ወሪድዎ እቲ መብጽዓታት ናቱ ብምሉእ ጠሊምዎ፣ እንታይ ኮይኑ እዩ ተቐይሩ እዚ ሰብ እዚ እናበለ ስክሪንሻት ንሱ ዝብሎ ዝነበረ ዶናልድ ትራምፕ ነዚ ዕዳ ከጉድል ምዃኑ ነቲ ሃገር፣ ነቲ ኩነታት ነቲ ዴት ሲቹዌሽን ናይ ኣሜሪካ ክፈትሕ ምዃኑ ዝብሎ ዝነበረ ኩሉ ክቕይሮ ከም ዝደሊ ዝነበረ፣ ሕጂ ግን ጠቕላላ ነዚ ኩሉ ዝገዲፉ ነቲ ሃገር ናብ ዝገደደ ዓዘቕቲ ይወስዳ ከም ዘሎ ዝገልጽ Every aspect of the new bill. And three, that he would have won the election even without Musk. Trump would have won the election. That's what he says. Until this point, things were under control. The criticism was largely civil, but these comments infuriated Elon Musk. It seems he was watching the press conference live because Musk was firing off live replies on X. First, he rejected the claim that the bill was shown to him. Elon Musk said even people in Congress had not read this bill. And after that, the gloves came off. Let me quote from Elon Musk's next post. "Without me, Trump would have lost the election. Democrats would control the House and the Republicans would be 51-49 in the Senate. Such ingratitude." In 20 minutes, Musk unloaded on Trump. He basically called the president an ingrateful liar. Trump was never going to take this lying down. He fired back on Truth Social. This is what he said, I'm quoting, "Elon was wearing thin. I asked him to leave. I took away his EV mandate that forced" ሶ ከም ንሪኦ ዘለና እቲ ድራማ እዩ እዚ። እቲ ድራማ ናቶም ድማ ይቕፅል ኣሎ። ካበይ ካብዚ ናበይ ክኸዱ እዮም? እቲ ብርኪ ናይ ኢሎን ማስክ ንዝተወሰነ ግዜ እቲ ተስላ ጎዲሉ ነይሩ፣ ግን ተመሊሱ ባውንስ ባክ ገይሩ ገለ ፐርሰንቴጅ ንላዕሊ ከም ዝደየበ ርኢና ኣለና። ማለት ኦቨር ሪኣክሽን ናይቲ ስቶክ ከም ዝነበረ እምበር ጀነራሊ ኢሎን ማስክ ካብቲ መንግስቲ እንተተኣልዩ እቲ ብርኪ ናይቲ ካምፓኒ ፅቡቅ ክኸይድ ይኽእል እዩ። ግዝእዎ የብለኩም የለኹን፣ ንእሽተይ ገንዘብ ኢንቨስት ክገብር እየ እንተኢልኩም you can still do it, but generally I don't recommend that ከምዚ ዓይነት ሲቹዌሽን ስፐሲፊክ ብርኪ ንክትገዝኡ ወይ ገለ ኣይብልን እየ። ግን ናትኩም መፅናዕቲ ጌርኩም ዘድሊ ሓበሬታ ክትወስዱ ትኽእሉ። ብሓፈሻ እዚ ድራማ እዚ እናተዓዘብናዮ ክንከይድ ኢና። ሓደሽቲ ምዕባለታት ክህሉ ከለዉ ድማ ክንነግረኩም ክንፍትን ኢና። ናይ ሎሚ ኣርእስቲ ኣብዚ ክውድእ ክፍትን እየ። ከም ወትሩ ላይክ ግበሩ፣ ሰፖርት ግበሩ፣ ደገፍኩም ሃቡ። ናትኩም ደገፍ ድማ እዩ ነዚ ቻነል ኣገዳስነት ዘለዎ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ዓለምና ብኣርቲፊሻል ኢንተሊጀንስ፣ ብብሎክቸይን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣቲኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you.